ብዙሓት ዕላላት እዮም ኣብ ናይ ሎማዓንቲ ዘሎ። ኤኒወይስ ግን ካብቲ ቀዳማይ ቪድዮ ሓደ ጋዜጠኛ ዮናስ ትፈልጥዎ ኢኹም፣ ንመምህር ጀበሊ ኢንተርቪው እንዳገበረ ብዙሓት ፕሮግራማት ዝሰርሐልና ዝነበረ ሓደ ሓውና ኣሎ። ንሱ ከዓ ተኣሲሩ ይበሃል ኣሎ። መን ኢኻ ዝብል ዘይብሉ እስሪ ቤት ዓዲ ኣበይቶ ከም ተሰጋገረ ተሰሚዑ ማለት እዩ። ካልኣይ ከዓ ናይ ፕሬዚዳንት ኢሳያስ ኣፈወርቂ ተኸቲሉ 3 ሚልዮን እዮም ንሳቶም፣ 120 ሚልዮን ኢና ንሕና፣ ባሕሪ ይግባኣና እዩ ገለገለ ዝብል ብዛዕባ ምስ ጅቡቲ ተታሒዙ ዝተወግዐ ዕላላት ይኹን ኩሉ ወግዕታት ማለት እዩ መልሲ ይብሉ እዩ። ቢልዮን ህልዋ ዋላ 5 ቢልዮን ሃልዋ ሓላል ግበረላ። ትኽክል። እዚ ከዓ ሓደ ካብቲ ኤርትራውያን ሓሳዳት ዘይምዃና ዘርኢ እዩ። ንዕኡ መልሲ ድማ ካሊእ መልሲ ኣሎ ብመንግስቲ ኢትዮጵያ ዝተዋህበ፣ ንሱ እውን ሓቢርና ክንሰምዖ ኢና። ን80 ዓመታት ሓደ ዓይነት መግለጺ ኣይሰልችን ድዩ ዝበለ ኮይኑ። ብዙሓት ሰባት ሳዕስዒት ዘርኡ ገብረ ሊባኖስ ከም ቀልዲ ማለት እዩ የገርሞም እዩ ዘሎ። እሞ እስኪ እንታይ እዩ ሰብኣይ እዚ ወትሩ ሕጉስ ገለገለ ይብሉ ኣለዉ። ብዙሓት ምስ ጉዳይ ማዕበል ተታሒዙ ማዕበል እውን ዝዛረቦ ዘሎ ኣመልኪቶም ብዙሓት ይኹርዩን ይቁጥዑን እዮም ዘለዉ። ኣሕዋትና ኣበይ ኣለዉ ኢልካ ተሓቲትካ ኣፍኩም ኣክቡ ዝምልከቶ ኣካል ኣሎ። እዚ በዓል ሰልጠነ እውን ዝተዛረቦ ካሊእ ምስጢራት እዩ ዘሎ። ንምንታይ ኢኹም ምስ ማእከላይ መንግስቲ ትሰርሑ ዘለኹም ተባሂሎም ዝሃብዎ መልሲ ኣሎ። ኤርትራ ዓሰብ ዓጽይዎ እዩ ሱቕ ኢሉ ከይዱ ዘሎ። ፌር እኮ ኣይኮነን። ኢትዮጵያ ክትጥቀመሉ ክፈቅድ ነይርዎ ኢሳያስ። ብዙሕ ዕላላት እንድዩ ዘለኒ ዘይዕለልኩኹም፣ ሎማዓንቲ ከዕልለኩም እየ መፅየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መፅየ ናፊቐኩም እንደ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ኣነ ሽደን እየ ማለት እዩ። ንስኻትኩም ሓደሽቲ ኮይንኩም ነዚ ቻናል እዚ ሳብስክራይብ ግበሩለይ እየ ክብለኩም ዝደሊ ኩሉ ግዜ። ላይክ፣ ኮሜንት ኤንድ ሼር ብምባል ናብ ካልኦት ኣባፅሑ። ነባራት እንድሕር ኮይንኩም ድማ ሃናፂ ዘበለ ርእይቶኹም እንዳፀሓፍኩምለይ ክትከዱ እየ ዝላበወኩም ማለት እዩ። Welcome to Shidden Reacts One. ዝላበወኩም ማለት እዩ። ቀዳማይ መጋቢ ኣእላፍ ዘርኡ ምስ ጎይታ ቶክሲዶ፣ ቶክሲዶ፣ ጎይታ ቶክሲዶ ዝብል ዘሎ ማለት እዩ። ምስ ቶክሲዶ መዳለዊ መርዓ ወይ ከዓ ዌዲንግ ፕላነር እዩ ማለት እዩ። ስለዚ ኣብቲ መንእሰይ ብጣዕሚ ናይ ሳዕስዒት ክእለት ኣለዎ። ዶክተር ዘርኡ ነኡ ይስዕስዕ ኣሎ። ንርአ እስኪ። ኣብቲ ኮሜንት ዝረኣኽዎ እዩ ብጣዕሚ ኣስሒቑኒ ማለት እዩ። ዕልልያ ድኻስ ሃፍታም ይጋብ ዝበሃል ነዚስ መን ይሸሊምዎ እኒኦ ቅርሺ ኢሎም። ኢማጂን ጎር 200 ቅርሺ ኣውፂኡ ሸሊምዎ ማለት እዩ። ንሞራሉ፣ ንሓቦ፣ ንሃፍታም ሸሊመ ነይረ ክብል ማለት እዩ ዳሕራይ። ሰንዳሓዮ በቃ ከምዚ ዕዳ ዘይብልካ ክትኮን ከለኻ፣ ዕዳኻ፣ ዕዳ በቃ ኩሉ ተኸፊሉ እዩ ተኢሎምኻ ማለት እዩ። ሃፍታምስ ኩሉ ደኣ የጥዕመሉ ማለት እዩ። ኩሉ እዩ ዘጥዕመሉ ንሃፍታም፣ ሓቀይ ዶ? ተባሂሉ እኮ እዩ። ምስላ ወለድና ዋላ ገሊፆም እኮ እዮም ማለት እዩ። እንታይ ኢሎም? ምስላ ወለድና ሃፍታምን ትዛረቦ ወርቂ፣ ድኻን ከስተዛረቦ ጨርቂ ኢሎሞ። ንዕቑ እዩ ናይ ድኻ ነገር። ከቢድ እዩ ብጣዕሚ። ከቢድ እዩ። ናይ ሃፍታም ግን ኩሉ ዋላ ከምዚ ኢሉ ይሳዕስዕ፣ ዋላ ከምዚ ይበል። ሕጂ ኣነ ከምዚ ኢለ ስዕስዕ ተዝኸውን ድኻሲ ሳዕስዕ እምበር መን ተቆጻጸ ኢሉካ ኢሎም ንዓይ ማለት እዩ። ብዝኾነ እዚ በትሪ ሒዙ ገለ ዝንቀሳቐስ ዘሎ ሰብኣይ ትፈልጥዎ እንዲኹም። ንሱ መፂኡ ምኾርኮመን ነይሩ። እዚ ግን ከም ድሌቱ ገይሩ ክስዕስዕ ይኽእል እዩ። ተዳልዩ ከም ባጣሊዕ ይኽእል እዩ። ከምዚ እናበለ ማለት እዩ። ሕጉስ እዩ ግን ዝመስለኒ ከም ናተይ። ኣብ ልቡ ዝኾነ ይኹን ጸገም ዘይብሉ ዓይነት ሰብ ይመስለኒ። ግምገማ እዩ። ግምገማ እዩ እምበር ክኸውን ይኽእል ዘይክኸውን ይኽእል። ስማዕ ዲ ዘርኡ ገብረ ሊባኖስ። እሺ። እስኻሲ መዓዘ ተወሊድኻ፣ መዓዘ ዓቢኻ፣ መዓዘ ተጫዊትካ፣ መዓዘ ጨቢስካ፣ መዓዘ ፎንቃ ፎንቃ ኢልካ፣ መዓዘ ዓዊልካ፣ መዓዘ ሰሪሕካ ኢኻ በዚ ኩሉ ሃፍቲ ምጺኻ እኒኻ ብራዘረይ። ብራዘረይ። እዛ እኮ ኣቲ ንዲስ ውልድ ምሰልኻስ ክርስትናኻ ኣሕሊፍካ ሻንጣ ሒዝካ ናብ ስራሕ ኢኻ ወጺኻ ወድና። I don't know። ጨነቐና እኮ። ጨነቐና ጥራሕ። ከመይ ከመይ ይባ? መዓዝ ሰሪሕካ ኢኻ ከምዚ ኾንካ? እንዳ ዓመት ተሰራሕኩ እየ ህማኻ ክኾን ማነ? What do you want? What do you ረአየለይ እዚ ኢልካ ዓጀብ እዚ ማለት እዩ። እንግሊሽ ኢላ፣ "What do you want? My sister, my brother, my sister, my doctor, my name." እስኪ፣ "What do you want?" ኢሉ፣ "What do you want?" Want? What do you want? I'm not in this, is this my second country, my second asylum apply country. It's not my country. It's not my country. Nothing. This is not for me. Just thanks more for keep for me. But I love you, my country. I love my country. እሺ። ኣባባ ኣፌ ብስምዒት ይዛረባ ዘሎ እዛ እንግሊሽ ማለት እዩ። ሎማዓንቲ ነቒሑ ኸዓ ሓደ ሓደ ሰብ ግን ክንቁጣዕ ከለና እንግሊሽ ንኽእለሉ ነገር ኣሎ ኣይፈልጦን እዩ። ማለት ኣመና ክትቁጥዕ ከሎ ብዙሓት ሰባት ማለት what the fuck ግዝዓ ዝብል። እንግሊሽ ቆለ ግዲ እያ ትብል፣ ቆለ እያ ትመስለኒ። Stand with my government. I will stand with my people. I will stand with my nation. I will stand with my father, mother, my son, my daughter, my sister. Yes, my sister is always inside my Eritrea. My father is inside in Eritrea. My mother is inside in Eritrea. My son is inside Eritrea. Even all Eritrean is my son, my father, my mother, my sisters. ጽቡቕ እዩ ማለት እዩ። ኣይ ድምፂ ምዃኑ ንህዝቡ ከምዚ ዋላ ብዝኸኣልካ እዩ። ዘለካ ተወከፍ፣ ዘይብልካ ተሰከፍ እዩ። ምክንያቱ ዘይብልካ ይተሰከፍ ኢና ክንብል ሓጂ። ምክንያቱ ዋላ ይሃለዎ ብዘየገድስ ብዝዓቕሙ ገይሩ እታ ክትመሓላለፍ ትኽእል ዘላ መልእኽቲ ንሕና ሰሚዕና ኢና። ኣሕዋተይ ኩሎም ኣለዉ እዮም። ኣነ ኣብዚ ተጸጋዕ ኩሉ ዓዲ ተኮይኑ እምበር ዋላ ሓደ የለን። This is my asylum country. My father is inside in Eritrea ኢኻ ዝብሎ ክልተ ግዜ እታ ኢን ዝደግሞ ማለት እዩ። ኢንሳይድ ኤሪትሪያ በቃ ይኽልካ ሓደ ኢን ኣብ ገለገሊኡ ሓደ ኢን ይጥቀም፣ ኣብ ገለገሊኡ ክልተ ክቁጣዕ ከሎ ማለት። ባባ ጃብር። እሺ፣ ጋዜጠኛ ዮናስ ተኣሲሩ ይበሃል ኣሎ። እዚ ብጣዕሚ ደስ በሃሊ ሰብ እዩ፣ ኩላኹም ትፈልጥዎ ኢኹም። ኣነ ብጣዕሚ እየ ዝፈትዎ። ማለት ርግዕ ዝበለ መስሓቅ ዝመስሉ ዕላላት ዘብል እንታይ ኮነ ኮነ እሲርዎ ኣይንፈልጥን ኢና፣ ግን ይብሉ ኣለዉ ብካሊእ ግዳማዊ ነገር ድዩ ተኣሲሩ፣ በዚ ጉዳይ ድዩ ካሊእ ድዩ ገይሩ፣ ብጋዜጠኝነት ሞይኡ ድዩ ከምዚ ክሰርሕ ይብልካን ተባሂሉ እሱ ኣይፈልጥን እየ፣ ግን ተኣሲሩ ይብሉ ኣለዉ። እስኪ። ሱቕ እንተበልካ ውሕስነትካ ዘይተረጋግጸላ ሃገር እያ ኮይና። ስለዚ ሕጂ ድማ ንነዊሕ ዓመታት ሱቕ ኢሉ ከገልግል፣ ክሰርሕ ዝጸንሐ ጋዜጠኛ ዮናስ ኣብርሃም ሓጎስ ኣብ ሓዳስ ኤርትራ ዝነጥፍ ዝነበረን ኣብ ዩቲዩብ እውን ብዙሕ ግዜ ሰባት ኢንተርቪው ዝገብር ዝነበረን እሱ እውን ሕጂ ግዜኡ በጺሓ ተኣሲሩን ይንከላበት ኣሎን ሰሚዕና ማለት እዩ። ኣብ ካርቸሊ ጸኒሑ ሕጂ እውን ናብቲ መን ኢኻ ዝብል ዘይብሉ እስሪ ቤት ዓዲ ኣበይቶ ከም ተሰጋገረ ተሰሚዑ ማለት እዩ። 78 ተጋሩ ተፈቲሖም፣ ኤርትራውያን ከ እንደ ዝምልከቶ ኣካል። እሱ ግን ንህዝቡ 78 ተጋሩ ኣሕዋተይ ተፈቲሖም ኢሉ የበስር። በዓል ዝምልከቶ ኣካል ከ እንተ ሓቲትካ መን ኮንካ ኢኻ ንስኻ ትሓትት እዩ። እሱ ስርሑ ይሰርሕ ኣሎ። እዚ ወዲ ጎረቤት ኣሕዋትና ኣበይ ኣለዉ ኢልካ ተሓቲትካ ኣፍኩም ኣክቡ ዝምልከቶ ኣካል ኣሎ ይብል። መን እዩ ዝምልከቶ? እወ፣ ንዝምልከቶ ኣካል ኣሎ። ኩሉ ግዜ እያ ተስሕቐኒ ማለት እዩ። መን እዩ ዝምልከቶ? መዓዘ እዩ ዝምልከቶ? እንታይ ተኮይኑ እዩ ዝምልከቶን ዘይምልከቶን ኣይፍለጥን። ኤኒወይስ፣ ነቶም ዘለዉ ሕጂ እውን ድምፂ ክንኮኖም ስለ ዝግባኣና ማለት እዩ። ንሳቶም ኣይተፈትሑን። እቶም ኤርትራውያን ተባሂሎም ዝተኣሰሩ ሰባት ኣይተፈትሑን እዩ ዝብለና ዘሎ። እቲ ሓቂ ከዓ እዚኣ ውሰድዋ። ትኾርዩ የኾርየኩም። ንመብዛሕትኡ ሰብ ሓቂ የኾርዮ ይርኢ ኣለኹ። ምንም ክግበር ኣይከኣልን። ሓቂ ሓቂ እዩ። ብሓቂ ተኾርዩ ዝኾነ ሰብ እንታይ እሞ ኢና ክንብሎ? ኣምላኽ ሓሶት እንታይ ይብለካ? ይግለጸልካ ከይንብል ኣምላኽ ሓሶት ገልጸሎ ይኽእል መቸስ። ኣሕዋትና ኣበይ ኣለዉ ኢልካ ተሓቲትካ ኣፍኩም ኣክቡ ዝምልከቶ ኣካል ኣሎ ይብል። ሚልዮን ኢና። እሺ። ንምንታይ? ንመን ከተፈራርሃሉ? 180 ዋላ 130 ሚልዮን ካበይ ይመፅኡ? እለ ሕጂ ትደጋገም ዘሎ እቲ ናሬቲቭ፣ እቲ ቃና ናይቲ ዛንታ እንድሕሪ ሓደ ብሓደ ኣንቢብካዮ ክሳብ ክንደይ ዕሸላዊ ዕንደራ እዩ እዚ ክትግምት እውን ዘጸግም ኣይኮነን። ድሮናት ኣምፂና ኣለና። ድሮናት ኣምፂኻ ከይድካ እንቁር ኣንቁር ተብል፣ ነዚ ነዚ ትዕኑ፣ ነዚ ነዚ ትቐትል፣ ኣብ መወዳእታ ከዓ ኩሉ ነገር ክትውድኦ ትኽእል እያ። ካብዚ ዝኸፍእ ዕሸልነት ኣሎ? ሚሳይላት ኣለና። 3500 ኪሎ ሜተር ዝኸይድ ሚሳይላት ኣለና። ታንክታት ኣለና። መዳፍዕ ኣምፂና ኣለና። ዝን ዝን ጌርና መዓልቲ መዓልቲ ዝጓረድ ዘሎ ካብ ዓይኒ ሰብ ተሰወረ ኣይኮነን። ነዝን ከምዝን ሒዝና ብዓሰብ ክንሕዝ ኢና፣ በዚ ተጠዊና ብጋሽ ባርካ ከምዚ ክንገብር ኢና፣ ብሱዳን ኣቲና ከምዚ ክንገብር ኢና። ኣእምሮ ዘለዎ ሰብ ከምዚ ክሓስብ ይኽእል? ኣእምሮ ዘለዎ ብስሩ ከምዚ ክሓስብ ይኽእል ዶ? ኣይፍለጥን። ሓሲቦም ክዛረቡ ከለዉ ንሪኦ ኣለና ኢና ብኣካል እንታይ እሞ እዩ ሓድሽ ነገር ዘለዎ ብዝብል እዩ ማለት እዩ። ሕጂ ኣእምሮ ዘለዎ ሰብ ከምዚ ዓይነት ዘረባ ዝተዘረቡ ክደግም ማለት ኣጽኒዕካዮም ከም ዘለኻ እዩ ተረዲኡ፣ ነጽኒዕዎም እዩ ዘሎ። ኩሎም እቶም ቃላት እሲ ክቡር ፕሬዚዳንት ኢሳያስ ኣፈወርቂ እንታይ ገይርዎም ኣሎ ማለት እዩ? ኣጽኒዕዎም ኣሎ፣ ሸምዲድዎም እዩ፣ በቃ ይፈልጦም እዩ ማለት እያ ብሓጺሩ። ዝተዘረበ ይፈልጥ እዩ፣ ዝኣተወ ይፈልጥ እዩ፣ ዝወፀ ኩሉ ንፈልጦ ኢና ኣብ ዝብል እዩ ዘሎ እቲ ዋና ዘሎ ወግዒ እውን ማለት እዩ። ኣነ ግን I don't know እንታይ እሞ እየ ክብለካ፣ ብዙሕ ብዙሕ ነገር እዩ ዘሎ፣ ብዙሕ ብዙሕ ፍጻመታት እዩ ዝፍጸም ዘሎ። ንስኻ እውን ትዛረቦ ዘለኻ ሕውስውስ ዝበለ እዩ። ንዓና እውን ኣይተረድአናን ኣይንሰምዐካን እውን ዘለና። ከይንሰምዐካ ዝገብር ዘሎ ከዓ ኣሽካዕላል እናተዛረብካ ኢኻ ትውዕል፣ ከምኡ ተመሳሳሊ ኢኻ ዘለኻ። ሕውስውስ ኢልኩምና ኣለኹም ማለት እዩ። ፖለቲካ ጸሊእና ኣለና። ኤኒወይስ ግን መዓልታዊ ህይወትና ስለ ዝኣተወ እዩ ማለት እዩ። እስኪ። ኮሙኒኬሽን ኢትዮጵያ ዶክተር ለገሰ ቱሉ ን80 ዓመታት ሓደ ዓይነት መግለጺ ኣይሰልችን ድዩ ዝብል። ዝበለ ኮይኑ፣ ሕገ መንግስቲ፣ ምርጫ፣ ናጻ ፕረስ፣ ሕጊ ፈጸምትን ካልኦትን ዘየብሉን ነዚ ክፈቅድ ዘይደፈረ መራሒ ብኸመይ እዩ ተኣምር ዝሰርሑ መራሕቲ ዝነቅፍ? ተቓወምቲ እናኣለኻ፣ ውልቀ መላኺ እናኾንካ፣ ግጭትን ክባን ከም መሳርሒ እናተጠቐምካ፣ ብሄራዊ ግልጋሎት ከም ባርነት እናተጠቐምካ፣ ኣፍራይ መንእሰይ ሃገሩ ገዲፉ ክስደድ እናገበርካ፣ ጎረቤት ሃገር እናረበሽካ፣ ንሕና ጥራሕ ቅዱሳን ኢና ምባል ይከኣል ድዩ ብምባል እዚ ነውሪ እዩ ኢሉ። ጽቡቕ፣ እሺ። ሰማያዊ ሰውራ ኣብ ዝብል ኢና ሕቶ ንሓትት ዘለና። ንምንታይ ኢኹም ንስኻትኩም ደገፍቲ ኮይንኩም? ብሱር ባሕሪ ዝብል ነገር ሕቶ ተሓቲትኩም ሲ ክትምልሱ ትኽእሉ ዲኹም ዝብል ሕቶ እዩ። እንታይ ኣባኢስዎም ዝብል እውን ሕቶ ኣሎ ማለት እዩ። ዶክተር ኣብይን ፕሬዚዳንት ኢሳያስን ሲ ዶክተር የብሉን። እንታይ ኣባኢስዎም ዝብል ቃል እዩ መፂኡ ዘሎ ማለት እዩ። ሰልጠነ ግርማይ ነዚ ክምልሶ እየ ይብለሉ፣ ንስማዕ። ኢሳያስ ክእለ እዩ ዝደልየ ትብልስ ከመይ ጌርካ ብፃይ ዶ ኣይኮነን? ብፆት ዶ ኣይኮነን ኣብይን ኢሳያስን? ብፆት ዝኾኑ ዶ ተባኢሶም ኣለዉ? ነይሮም ብፆት፣ ሕጂ ግን ብፆት ኣይኮኑን። ትረዳእና? ብፆት እንዲዮም ትብል ኣለኻ፣ ብፆት ኣይኮኑን። ብፆት ሕጂ ህወሓትን ሻዕብያን እዮም። ቅድሚ ሕጂ ግን ምስ ኢሳያስ ብፃይ ነይሩ እያ፣ ልክዕ። ሕጂ ግን ባእሲ እዮም። ከምቲ ምስ ህወሓት ተባኢስዎ ዝነበረ ኢሳያስ፣ ሕጂ ከዓ ምስ ኣቢ ተባኢሱ፣ ምስ ህወሓት ከዓ ዕርክነቱ፣ ስእልካ እዚ ግዜያዊ ዕርክነት ናይ ጥቕማ ጥቕሚ ምሽ ኣለካ፣ ከምዚ ቁሪ ምስ ጸላኢኻ የተሓቋቆፍ ዝበሃል፣ ጸላእቲ ክነሰን ግን ይተሓቋቆፍ ኣለዋ ኣብ ጽልኢ ናይ ብልጽግና እየን እምበር፣ ናይ ሓባር ረብሓ ስለ ዘለወን እውን ኣይኮናን። ኢሳያስን ኣብይን ከ እንታይ እዩ ዘባእሶም? እንታይ የባእሶም ኢልካ ትግምት? ኢሳያስን ኣብን? ወላ ኢሳያስን ኣብን ኣብቲ ዝኸይድ ዝነበረ ኲናት፣ እቲ ኲናት ናይ ተወደን፣ እቲ ናይ ፕሪቶርያ ውዕል፣ እቲ ዝተሰማምዕዎ ናይ ባሕሪ ኢሳያስ ዝኣተወሉ ቃል፣ ብዙሕ ነገራት ኣይተተግበረን። ተረዲእካ? ንዕኦም ናብ ባእሲ ዝወሰዶም ብዙሕ እዩ። እንታይ መስለካ? ኢትዮጵያ፣ ኤርትራ ዓሰብ ዓጽይዎ እዩ ሱቕ ኢሉ ከይዱ ዘሎ። ፌር እኮ ኣይኮነን። ኢትዮጵያ ክትጥቀመሉ ክፈቅድ ነይርዎ ኢሳያስ። ክንድዚ ዝኣክል ዓመት ኤርትራ ኣይተረብሐት፣ ኢትዮጵያ ኣይተረብሐት፣ ባሕሪ ሓጺርዎ ሱቕ ምባል እውን ፌር ኣይኮነን። ኣብ እውን ብቐዳማይ ዝበላ ንሳ እያ። ስለዚ ዓጽይዎ ስለ ዝኸደ፣ ስለ ዘይተጠቐመ፣ ፌር ስለ ዘይኮነ እዩ። ፌር ክንከውን ኣለና እያ ናይ ሰልጠነ ዘረባ። እስኪ ሓቂ ድያ ሓሶት? ኣንብርዋ። ብዙሓት ሰባት ነዚ ጉዳይ እዚ ሕጂ ብሰልጠነ ደኣ እሞ እንታይ ክብል ተጸቢኻዮ ኢልኩም ኢኹም ክትምልሱ ማለት እዩ። ብስሩ ግን ናይ ብግደ ሓቂ ኢና ንዛረብ ዘለና ሕጂ። ክጥቀም በጠቓቕማ ብምጥቃም እየ ዝብል ዘለኹ። ኣነ በጠቓቕማ ክጥቀም ዋንነቱ ሕጊን ታሪኽን ዝመስከሮ ይኹን፣ ግን ክጥቀም ሲ ምተፈቐደሉ ዶስ ኣይምተፈቐደሉን ዝብል ዘረባ ወይ ከዓ ክፍቀደሉ ይግባእ ዶስ ኣይግባእን ኣብ ዝብል ክንዛረብ ኢና ማለት እዩ። ቢልዮን ህልዋ ዋላ 5 ቢልዮን ሃልዋ ሓላል ግበረላ። ንጅቡቲ ክንወዳደር ምእንቲ ኢልና ንሕና ወደብ ዓሰብ ኣይነማዕብልን ኢና፣ ወደብ ባጽዕ እውን ኣይነማዕብልን። ሓድሽ ፖሊሲ ሕጂ ንሕዞ ዘለና ኣይኮነን። ትኽክል፣ ትኽክል። እዚ ኸዓ ሓደ ካብቲ ኤርትራውያን ሓሳዳት ዘይምዃንና ዘርኢ እዩ። ንሕና እዚ እንጀራ ናይ ጅቡቲ ክንወስድ ኢልናስ፣ ሕጂ እሞ ንሕና እንታይ ንባጽዕ ንዓሰብ ገለስ ከነማዕብሎ? ኖ፣ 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 ኖ። ንሕና ከምኡ ኣይኮነን። እታ ንዓና፣ እታ ንኤርትራ ድበላ እንጀራ ትዑስ እምበር ማንም ድበልዓ የለን። ከምኡ እዩ እምነትና ኤርትራውያን። ሕላገትናን እቲ መሰረት እዚ ዓይነት እምነትናን ከዓ ንህለኩም በዓሉ እዚ ምዑት መራሒ ማለት እዩ። ያ፣ ኣነ I'm very proud my president። ያ። ሕጂ ተመስገን ይሕንጭጭ እዩ ዘሎ። ኤኒዌይስ፣ ይርደኒ ኣሎ ኢሎም ሎሙ ማለት እዩ። ተዘረብኡ ከምዚ ኣሽሙር እንዳገበረ እዩ ንዕኡ ክዛረብ ዝፍትን ዘሎ፣ ወይ ከዓ ከምቶም ከም ሓደ ደጋፊ ዓርሱ ስኢሉ ወይ ከዓ ናይ ሓደ ደጋፋይ ካራክተር ወሲዱ እዩ ክገልጽ ዝሓስብ ዘሎ ሓሳቡ። ግን ብጣዕሚ ዝሕዝን፣ ብጣዕሚ ኣደንጋጺ ዝኾነ ዘረባ ይዛረብ ከም ዘሎ በቲ ሓደ ወገኑ ኣይርድኦን ዘሎ። ነቲ ህዝቢ ከምዚ ኢልካ ክትዛረብ ከለኻ ምናልባት ተተምህሮ እንታይ ክገብር ከም ዘለዎ፣ እንታይ ክጥቀም ከም ዘለዎ ተተጠቒምዎ ማለት እዩ። ሓደ ዳሕና ወሳኒ ዝበሃል ዘረባታት ተተልዕል ግርም እዩ። ብከምዚ ቆሎን ጥጥቆን ሸተኽ መተኽ ግዜኻ ይትወድእ ታይሞ እዩ። ንእሽለይ ጥውይ ብዝበለ ዋላ እዚ ኣርቲስቲክ ብዝኾነ መንገዲ ደኣ ንዓ እምበር፣ ከምኡ ደኣ መጺኻ ኣለኻ፣ ይርእየካ ኣለኹ፣ ከምኡ ኢኻ መጺኻ ትዛረቦ ዘለኻ፣ ግን ከኣ እቲ ዳይሬክት ዝኾነ ክኸውን ዘለዎ መፍትሕታት፣ ቁልፍታት፣ ሕቶታት ገለ ኢልካ እኳ ተትዛረብ ይሓይሽ ማለት እዩ። ስለዚ ነቲ ህዝቢ ረብሕኡ እውን ስለ ዘይተረድኦ ረብሓ ኣብ ምርዳእ ምናልባት ተትሰርሕ ጽቡቕ እዩ ይብለካ ኣነ። ውፉይ ሰማዒ ህዝቢ ስኢኑ ይብለ ኣሎ። ዕለቱ ዝሓለፈ ስቤዛ ማለት እዩ። ኮሚኒስት ዘዕልሉ፣ ናይ ኮሚኒስት ዘዕልሉ፣ ናይ ቀደም በቃ ናይ ሰውራ፣ ናይ ገድሊ፣ ናይ ቸኮቬራ፣ ናይ ገለ፣ ናይ ቀደም በቃ ዝና ጥራሕ ዝቕልብዎ ነቲ ህዝቢ እዩ። ኢንሻላህ ከምዚ ሓሽሽ ካብተን 30 ዓመት እንዳቐንጨቡ እዮም። ኦልድ ፋሽን በቃ ኤክስፓየር ዝኾኑ ስቤዛ እዮም። ህግደፍ ንህዝቢ ኤርትራ ኣይብልዑን እዮም። እሱ ቴክኖሎጂ ይደሊ፣ እሶም ናይ ሳሕል ይዕልሉ። እሱ መጓዓዝያ ይደሊ፣ እሶም ናይ ኣፍዓበት ይዕልሉ። እሱ ሳተላይት ብዙሕ ነገር ይደሊ፣ እሳቶም ከዓ ናይ ጎባ ኣዳል ገለ ይዕልሉ። ሎሚ ግን መዓልቲ ኢሳያስ ንህዝቢ ኤርትራ ብወግዒ ኣነ ንዓኻ ዝኸውን ግዜ የብለይን፣ ንሕቶኻ፣ ንቓንዛኻ፣ ንሞትካ፣ ንስቅያትካ፣ ንናትካ ጥፍኣት፣ ንናትካ ንብዓት፣ ንናትካ ድኽነት፣ ንናትካ ተስፋ ምቑራጽ ዝኸውን ግዜ የብለይን፣ ባዕልኻ ትፈልጥ ኢልዎ ሎሚ ብኢንተርቪው። ቅድሚ ሕጂ የታልል እዩ ነይሩ፣ ዋላ ብኸፊል። ሎሚ ግን ምትላል ገዲፍዎ። ንሕና እምበኣር ህግደፍ ክበሃል ዝግብኦ እንድሕር ደኣ ከም ሓቂ፣ እዚ ኩሉ ተቃሊሱ ናይ ህግደፍ ባህሪ ተሰኪሙ ሰባት ከፈራርሕ ብእዝና ዝሰማዕናዮ ኪሮስ እዩ። ሓቂ ማለት እዩ። ስለምንታይ በታ ዝረኸባ ረኺብዋ ድዩ ረኸባን ትንኣስ ትዕበ ዓቕሚ እንድሕር ደኣ ሱቕ ዘይልካ ሰብኣቲ ደኻ ኢሉ ብቴሌፎን ሰሚዕናዮ። ነዚኣ ዓገብ ክብል ዘይከኣለ ሙሽሙሽ ተቃላሳይ ሰብኣይ ኣይኮነን። ኣብ ኢትዮጵያ ከይዱ ኣሕዋቱ ኣየውሕስ፣ ህዝቡ ኣየውሕስ፣ ንኪሮስ ፈሪሑ ዝኸይድ ተቃላሳይ፣ ተቃላሳይ ክኸውን ኣይክእልን። ንህዝቢ ኤርትራ ከውሕስ ኣይክእልን። ንህዝቢ ኤርትራ ከድሕን ኣይክእልን። ትኽክል እዩ፣ ትኽክል እዩ ማለት እዩ። እሺ፣ ፕላን A፣ B፣ C፣ D፣ E፣ F፣ G፣ Z እናበለ ናብ ዓረብኛ ክንሰጋገር፣ ናብ ዓረብ እውን ወይ ናብ እብራይስጢ ከይንሰግር ይጥርጥር ኣለኹ እየ ይብል ኣሎ ዘርእስ። እሺ። በትካ ዝኾነ ሰብ ሓራይ። ሓሳዊ ቤት ጽሕፈት፣ ቤት ጽሕፈት ዝኸይድ ፕላን B ነይሩ፣ ደንጎላ ተተርኢሱ ዝድቅስ፣ ፕላን C መጺኡ ምስ ባዕዳውያን ሃገራት ኮይኑ ዘብል ፕላን D በጺሑ ኣሎ። ሕጂ D ዝበሃል ከኣ ኣሎ። ንሕና ከኣ ፕላን E ዝበሃል ከኣ ኣውጺእና ኣለና። ሕጂ እቲ E ሓደገኛ ፊደል እዩ። ሽም ሃገርካ ኣብኡ ትረኽበሉ፣ ሽም ናይ ስደተኛታት መዕቆቢ ኢሚግሬሽን ኣብኡ ትረኽበሉ። ከምኡ እቲ ሓደ ከዓ ፕላን F ከዓ ከውፅእ እዩ። ፋፋ ገለመለ ዝሕዝ ናይ ፋፋ ናይ ፋውንዴሽን ናይ ገለመለ ዘለዎ ከዓ ከውፅእ እዩ እቲ ሓደ። ድሕሪ ኦኬ፣ F ከዓ እሺ። ፕላን E ከዓ ከውፅእ እዩ። ከምኡ እንዳለ ይኸይድ። እቶም ABCD ክውድኡ እዮም። ዳሕራይ ፕላን ካብ ሃ ጀሚሩ ክሳብ ፖ ከዓ ካሊእ ሓድሽ ፕላናት ማለት እዩ። ከምኡ እንዳበለ ምጽኣተ ክርስቶስ ይመጽእ ይኸውን እምበር ንሕና እንታይ ኣቲና ዝኩሉ ዓመት ሓደ ንጽበ ወድነይ። ፕላንካ ክውዳእ እንድዩ ኩሉ ኩላና ሽዑ የለና። ስለዚ ክንከይድና ጸገም የብልካን። ብዛዕባ ዘይመጽእ ፕላን ኣይነውግዕን ኢና ማለት እዩ። ናይ ሎማዓንቲ ቪድዮ ነዚ እንዲ ዝመስል። ክቡራትን ፍትዋትን፣ ካብዚ ቪድዮ ናይ ሎማዓንቲ ዝተረዳእኽዎ ነገር እንታይ እዩ? እቲ ንዛረቦ ዘለና ቀይዲ በተኽ እዩ ብጠቕላልኡ። ካብቲ ናተይ ሪኣክሽን ጀሚሩ፣ ካብቶም ሪኣክሽን ዝገበርኩሎም ቪድዮታት ሓዊሱ ቀይዲ በተኽ ዝኾነ ዘረባ እዩ። መዕለቢ ምትሓዝ የብሉን። ፍልስፍና እንታይ ማለት እዩ ኢሎም ንሓደ ሰብኣይ ሓቲቶሞ ሲ፣ ፍልስፍና ማለት ቀሊል ነገር እዩ፣ ካበይ ጀሚርካ ኣበይ ከም ትውድኦ ዘይትፈልጦ መንገዲ ማለት እዩ ኢልዎም። ሕጂ እውን ከምኡ ብተመሳሳሊ ዳርጋ ፍልስፍናታት ኢና ነውግዕ ውዒልና ሎማዓንቲ ማለት እዩ። ፍልስፍና እዮም እቶም ቪድዮታት ዓርሶም ክኢሎም። ቋሚ መልሲ ዝበሃል ስኢና ኣለና። ናይ ተፋላሰፉ ፍልስፍናታት ክንፈላሰፍ ድማ ርእስና ማለት እዩ ንእሽትለይ የስግኣና እዩ። ብጥዑይ ኣተሓሳስባ ክህነፅ ስለ ዘለዎ፣ ጥዑይ ኣተሓሳስባ ዘለኩም ሰባት በዚ በዚ መንገዲ ዝተሰርሐ ቪድዮ ብጣዕሚ ንፈቱ ኢና ዝብል ኣብ ኮሜንት ቦታ እንዳገደፍኩም ለይክ ዲኹም። ልዋም ቅነ ክኾነልኩም እየ ዝምነ። ጸጽቡቑ የስምዐና። ቻው፣ ዳሕና ቀንዩታ። ልዋም ቅነ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።